ካብቲ ሰብ ስነ ጥበብ ዝብሎ ናይ ድራማ ዓለም ወጻኢ ናይ ብሓቂ ጥበቡ ይበልጽ። ነዛ ዓለም እንማቐላ ዝሕመረቱ ናብርኡ ንብዙሓት ሰባት ዘቐንእ እዩ። ዋላ እኳ ፍሉጥ ስነ ጥበበኛ ይኹን ዝኾነ ሰብ ቅርብ ኢሉ ከዕልሎ ይኽእል እዩ። እቲ ምኽንያት ምቕሉልነቱ እዩ። ኣብ ታሕቲ ወሪዱ ንኹሉ ሰብ ከእንግዶ ዘጸግሞ የብሉን። ንደገፍቱ ክሳብ ዘገርም ነጻ ኮይኑ ይቐርብ። ፍሽኽታ ዘይፍለዮ ገጹ ድማ ተቐባሊ ጋሻ ይገብሮ። ሓደ ካብቶም ውሑዳት ህቡብነቶም ዘይጸልዎም ስነ ጥበበኛታት እዩ። ጉልባብ ጥበብ ጌርካ ካብ ሕብረተሰብካ ተጸቒጥካ ምኻድ ናቱ ኣይኮነን። ንደረጃ ተፈላጥነቶም ርእዮም ደረት ዝገብሩ ሰባት ኣብ ጎኑ መሊኦም እናሃለዉ፣ ንሱ ግን ኣብ ደረጃ ሕብረተሰቡ ጥራይ እዩ ዝርከብ። ሸለል ዝብሎ ክፋል ሕብረተሰብ የልቦን። ምስ ዓብን ንእሽቶን፣ ምስ ድኻን ሃብታምን፣ ምስ ተራን ሓላፍን ክራኸብ እውን ኣየጸግሞን። ኣብ ስነ ጥበብ ዓለም ብድርሰት፣ ኣልያ፣ ተዋስኦን ካልእን ተሳቲፉ እዩ። ኣብ ብዙሕ ቋንቋታት እኳ ደኣ ብዝግባእ እውን ንሕብረተሰቡ ብዘዕግብ ኣገባብ ኣብ ኩሉ ክዓዪ ተራእዩ። ስነ ጥበበኛ ስዒድ ብርሃን። ስዒድ ብርሃን ንሕና ብ2006 ኣብ ጉጅለ ዓቦት ማለት እዩ፣ ድራማ ትግረ መፂና። ክመፁና ከለዉ መጀመርያ 2005 እዩ ነይሩ፣ ግን ሌጋል 2006 መፂኦምና። ንስዒድ ክገልፆ እንተኾይነ፣ ስዒድ ተዋሳኣይ እዩ። ከም ሰብ፣ ዋላ እቲ ድራማ ድወስዶ ኣብ መስሓቕ ድራማታት እዩ ዝሰርሕ። ከም ሰብ ድሕሪ ባይትኡ እንተኾይኑ ለባም እዩ፣ ንኡሽ ዓብዪ ይበሃል ብትግረ። ማለት ዕድመ ናቱ ንእሽተ እምበር ከም ሰብ፣ ኣነ ገሊፀ ኣይውድኦን እየ ንስዒድ። መራ ለባም እዩ፣ ንዓበይቲ የኽብር እዩ። ካብቶም ዝመፁና ንኣሽቱ መንእሰያት ኣብ ጉጅለ ዓቦት ናይ ትግረ እሶም እዮም። ሓደ ካብኦም ስዒድ ብርሃን እዩ። ትንሱ ተሰዊራ፣ መእተዊኣ ከይተፈለጠት ተጨቐቢጣ ተባሂሉ። ኣብ 1986 ዝተወልደ ስነ ጥበበኛ ስዒድ ብርሃን ኣብ ከተማ ከረን እዩ ዓብዩ። ንኹሉ ደረጃ ኣካዳሚያዊ ትምህርቱ ድማ ኣብኡ ኮይኑ ወዲእዎ። ካብ ብንኡሱ ኣብ ስነ ጥበብ ድሌት ስለ ዝነበሮ፣ ጎኒ ጎኒ ትምህርቱ ናይ ስነ ጥበብ ህይወቱ የሳልዮ ነበረ። ከም ኩሉ ኤርትራዊ ኣብ መበል 13 ዙርያ ሃገራዊ ኣገልግሎቱ ንምፍጻም ሳዋ ወሪዱ። ሻቡ ኸኣ ነቲ ብሜላ ዝንበር ህይወት ጥበብ ሓዊሱ ክነብሮ ጀመረ። ድሌት ልቡ ክረክብ ኣብ ዝተፈላለየ ናይ ጥበብ ቦታ ብተወፋይነት ስለ ዝሰርሐ ድማ ካብ 2007 ክሳዕ ሕጂ ኣብ ባህላዊ ጉዳያት ተጠርኒፉ ኣብ ዓቢ ደረጃ ናይ ስነ ጥበብ ይርከብ። ሕሩይ ወጉይቱ። ከዘ እንሻላ ግል ጀዋሂር ኣርእካሁታ። ኣርእኩሁታ። ፈታያ። ከም መጀመርታ ኣብ ክሊፕ ዝተረኣኻሉ መዓስ እዩ? ኣብ ብቪድዮ ማለት እዩ። እዚኣ 2004 ትኸውን እያ ዘላ እያ። እዚ ሰሎሙን ዝበሃል ሓደ ደራፋይ ነይሩ። ሕጂ ዓዲ እንግሊዝ ኣሎ። እዚ ደርፊ ነይራቶ ብቋንቋ ብሌን። ሕጂ ከምዚ ተመክሮ ክትለዋወጥ ነንሕድሕድካ ካብ መንደፈራ ከረን ትመጽእ፣ ካብ ከረን ገለ፣ ከምኡ ነይሩ። መደብ ማእዲ ስነ ጥበብ ናይ መንደፈራ ነይሩ ሽዑ። 2005 4 ከምኡታት ኣቢሉ እዩ ከድና ነርና። ሕጂ ንፈለማ ግዜ ብቴሌቪዥን ተረኣኹላ ማለት እዩ። እቲ ዝደርፍ ዝነበረ ተቐበልቲ ደልዩ። ንሕና ንድራማ ኢና መጺና። በቃ፣ ተቐባላይ ኮይነ ምስ ክልተ ኣብኡ እንዳጣቃዕኩ ንፈለማ ግዜ ዝመጸኹዋ። በቃ ኣብ ከረን ደቂ ገዛውቲ ኣታ ርኢናካ ኢና ሕልፍ እያ ኢላ ከማን ከም ጸብጻብ ሓሊፉ። በቃ እታ ሽሙ ኮይነ ተሓጒሳ ሽዑ ፍሉይ ሓበን ተሰሚዕኒ። ምክንያቱ ኣብ ቴሌቪዥን ዝረአ ሰብ ከምዚ ፍሉይ ከምኡ ስማዕ ነይሩ። ኣብቲ ቅድም እዩ እዚ። ሕጂ ደኣ እሞ ዘይረአ ውሕድ ካብቲ ዝረአ ኣብ ቴሌቪዥን፣ ኣብ ማስ ሜድያ፣ ናይ ዩቲዩብ ገለገለ ማለት እየ። ኣሚን፣ ኣሚን። እማትና እንስር ግበሩና ብህልዮትክን ሰኒ ሕቡና ኣምሕና። ክመጽእ ከሎን ሕጂ ዘሎ ንውሓት ዓመታትን ናይ ብሓቂ ካብቶም ብግቡእ ዝተጠቕሙሉ ከም ሰብ ተውህቦ ዘለዎም፣ ክጅምሩ ከለዉ ሽዑ ምናልባሽ ይኾኑና ኢልና ኢና፣ ምስ በዓል ኣቸው ስሌማን ንሱ ካልእ ሓደ እውን ነይሩ። ስለዚ እሶም ማዕረ ክንድዚ ኣብዚ ደረጃ እዚ ኩሎም ካብቶም ብቑዓት ዝኾኑ እንድዮም። ንስዒድ ከኣ ብፍላይ ኣብ ክልቲኡ ቋንቋታት ከኣ ክመጽእ ከሎ ንትግረ ንክዋሳእ እዩ መጺኡ። ክመጽእ ከሎ፣ ኣዝዩ ታሕቲ ቀዳማይ ክፍሊ ነይሩ ዋላ እንተኢልና፣ ሕጂሲ ናብ 12 ክፍሊ ሓሊፉ ኣሎ። ወይ ኣሌለይ፣ እዞም ሃብታማትን ሓሪፋትን ውርጻት ኢና በሃልቲ ገለገለ ሰብ መኻይን ሪኢኹም ኣለኹም። ንሶም እዮም ኣብቲ ንያው ጽርግያ ከይዶም ዝጉሕፍዎ። ፈለማ ኣብ መባእታ ቤት ትምህርቲ ዳዕሪት ኣብ ከረን ከምዚ ጉጅለ ነብሱ መሓሮ መምህር ሓይለኣብ ዝበሃል ነይሩ። ሓያል ኣርቲስት እዩ። ቀባኣይ እዩ፣ ሰኣላይ እዩ። ጠሪፍና ድዩ ንዓና እቶም ናይ ከምኡ ተሽሙ ዘለና እዚ ተውህቦ። ምስኡ ገለ ኣብ መንደቕ ገለ ሕብርታት ጌርና ንስእል፣ ገለ ንጽሕፍ፣ ገለ ካርታታት ናይ ሃገርና ናይ ኣፍሪቃ ገለ ገለ ንጽሕፍ፣ ገለ ብኸምኡታት ጀሚርናዮ። ተውህቦ ነይርኒ ኣብቲ ናይ ድሮዊንግ። ካብኡ ናብኡ ድማ ኣብዚ ማእከላይ ደረጃ ላለምባ ምስ ሰገርኩ ከዓኒ ኣብኡ ፈታተን ነይረ። ኣብ ናይ ሳራ ክለብ ነይሩ ከምዚ ተዋሳእቲ ናይ ጎስጓስ ዝሰርሕሉ ኣብኡታት ነይረ። ሃመተ ከዓኒ ኣብ 2003 ተማሂረ እቲ ናይ ምዕባለያዊ ትያትር ዝበሃል ዳሽሙ። ካብኡ ከም ጉጅለ ተጠርኒፍና ጉጅለ ኣዳል ትበሃል። ቅድሜና ነይሮም ሓያላት ተዋሳእቲ፣ እወ፣ ጉጅለ ደንደን ዝበሃሉ ተመክሮ ካብኦም እናወሰድና ጉጅለ ኣዳል ትበሃል ተመስሪታ። ድሕሪ እቲ ትምህርቲ ማለት እዩ፣ ኮርስ ምስ ወሰድና። ካብኡ ከም ተጠርኒፍና ንሰርሕ ኔና ንጉስጉስ ማለት እዩ። ከም ዝመስል እቲ ኣበጋግሳ እቲ ፈለማ ናተይ ማለት እዩ። ብዙሕ ኣላ እዚኣ ያኺ። ሲሃም ይኮን ብሕልም እብ ዛሂር ከም ሰርነ ክበግን እንዴካ ኣብሽርካ ፍክረት ሓዳስ ምጽእ ከሊክ ፍክረት ሓዳስ። ሕተት። ኣብሽርካ። ወላሂ ከላም ከማል ከማል። ዶንክ፣ ድዋን፣ ሰረፍ ሪፈት፣ ሮራ፣ እንዳ ዝማም፣ በርሀ በዓል ርስትን ዕርፍን ገለ ካብተን ንሱ ዝተዋስኣለን ናይ ቴሌቪዥን ተኸታተልቲ ፊልምታት እየን። ሳላቲ ኣብ ኩሉ ዘእተዎ ብቕዓቱ እውን ኣብ ዝተፈላለዩ ናይ መድረኽ ድራማታት ተሳቲፉ እዩ። ንሱ ዘይብሉ ፈስቲቫል ሓሊፉ ይፈልጥን። ከም መርኣያ ብቕዓቱ ሓደ ካብቶም ወትሩ ኣብ ርእሲ ደረስቲ ሃገርና ዝመጹ ስነ ጥበበኛታት እዩ። እለ በድለት ክመ እስልተ ሳሕቲ ጽሕፈ፣ ብትግርኛ ብትግረ ጽሕፈ ሳሕቲ፣ ብፍላይ ኣብዚ ናይ በዓላት ዝነበረ ገለ ከምዚ ናይ መድረኽ ድራማታት ገለ ኮሜዲ ገለ ጽሕፈ። ካልኣይ እድሪስ ዝበሃል ኣሎ፣ ብሓሳብ ኮይና እውን ብዙሓት ተሽሙ ጽሒፍና ኣለና፣ ኮሜዲ ገለ ሰሪሕና ኣለና። ትግርኛ እውን ገለ ገለ ጽሕፈ። ይምሓር እዚ እዋሳእ ከም ዝፈልጠኒ ቪድዮ ክሊባት እውን ሓደ ክልተ ዳይሬክት እገብር ከምዚታት መስል። ዕብይ ዝበለ ስራሕ ዝሰራሕክዎ ኣብዚ ባህላዊ ጉዳይ ድማ ኣብዚ ዝሓለፈ ዓመት ዝተወደአት መንጌል ዘርእስታ ተኸታታሊት ፊልሚ ከም ተሓጋጋዚ ዳይሬክተር ኮይነ ዓየ ነይረ ብኣ ማለት እዩ። መንጌል ኣብኣ ተሓጋጋዚ። እወ፣ ተሓጋጋዚ ዳይሬክተር ኮይነ ዓየ ብኣ። ምስ ስዒድ ኣነ ካብ ቀደም ፈልጦ ማለት ሲ ኣብ ጉጅለ ባህሊ ዓቦት ናይ ድራማ ኣብ ናይ ትግረ ቀጻሊ ይሪኦ ነይረ። ንሕና ከዓ ከምኡ ኣብቲ ካልእ ድራማታት ገለ ንሰርሕ ነይርና። ብድሕሪኡ ግን ጽቡቅ ጌርና ዝተላለናሉ ኣብ ሳዋ ብሓንሳብ ኢና ወሪድና ንታዕሊም። ስዒድ ንባዕሉ፣ ካልኦት እውን እዞም ኣብ ዝተፈላለየ ኣብ እትመት ዘለዉ ንፉዓት ተዋሳእቲ ኣለዉ። በዓል ኣቸው፣ ሱሌማን ዓበ፣ ስዒድ ብርሃን ከዓ ምስኦም። ሕጂ ብሳዋ ንሕና ንዋሳእ ነርና፣ እሶም ከዓ ምሳና ዋስኡ ነይሮም። ገለ ኣብዚ ተላሊና ማለት እዩ። ሽዑ ግን ይሓስብ ነይረ። ሽዑ ጀመርቲ ከዓ ስለ ዝነበርና ሓደ እዋንሲ ብትግረን ብትግርኛን ክንሰርሕ ኢና ገለ ንበሃሃል ነርና ማለት እዩ። ድሕሪኡ ድሕሪ 10 ገለ መለ ዓመት ከዓ ኣብዚ ብሓባር ተራኺብና ብዙሕ ስራሓት ሰሪሕና ማለት እዩ። ኣብ ቤት ትምህርቲ ዳዕሪት ከለና ኣብ ሃመተ ዝረኣኽዎ ኮሜዲ ኣብኡ ክደግሞ ደልየ። ኣበይ ክደግሞ? ኣብቲ ናይ ቤት ትምህርትና ኣብ ኣካል ኣብኡ ኮፍ ኣቢለ እታ ዓመት ፖርሽን እቲ ቀንዲ ገጸ ባህሪ ኣነ ኮይነ እየ ዝዋሳእ ሽዑ ከምኡ ይርእዮ ኣብታ ሽሙ። ዳሕራይ ኣፍሊሕና እዩ ኣብቲ ሃመተ ዝረኣናዮ። እድሪስ ዝበሃል ሕጂ ኣቸው ብስሓቅ ቀቲልና እዩ። ከም ኣንተ ሰሓቅ ኮም ኢለ ኣብቲ ቤት ትምህርትና ደግማ ዘለኹ ኣነ ከምዚ ከቢለ ንስኻ ከምዚ ትብለኒ ኢኻ ገለ ገለ ኢለ ኮፒ ገይረ ኣብታ ክላስና ከርእዮም ድሊ ወላ ሓደ ይሰሓቐን። እንታይ ኮይኖም ዳ? እንታይ ኣነ እቲ ዝብሎ ዝነበረ ደግሞ ኣለኹ ብል ነይረ። ግና ናይ ነገር ኣጋጣሚ ተመክሮ ድልየካ ከቢድ ቀሊል ኣይኮነን። እወ፣ ከመይ ኢልካ ትብሎ? እወ፣ ንሰብ ከተስሕቆ ከቢድ እዩ። እወ፣ እወ፣ እወ። ንሰብ ክተብክዮ ክትሕዝኖ ከም ዝሓስብ ክትገብሮ ግና ይቐልል ኮይኑ ይስምዓኒ። ኣይ ኢደይ እንዴት ኣሽሙ ኮይነ እንተልክያስ ሰብ ድንግጽ ብል እዩ። እወ፣ እወ። ግና ከመይ ጌርካ ከተስሕቆ ከዓ ከቢድ እዩ። ሕጂ እታ መስሓቅ ቁሩብ ከባድ ከም ምዃና ሽዓ ተረዲኣትኒ። ያ ዓሙ ናይ ግድን ትብል እንድሕር ሃሊኻ ሃይለ ገርጊስ ከ? እዚ ኸዓ ነዊሑ መጽዓን ኮይኑ እዚ ኣብ ክልተ ተፈጊእኻ ንኽልተ ሰብ መገልገለ ነይሩ። ስዒድ ብርሃን ካብ ነዊሕ ዓመታት ጀሚሩ ንስነ ጥበብ ክሕግዞ ዝኽእል ስልጠናታት ኣብ ምውሳድ እዩ ዝርከብ። ኣብዚ ብዙሕ ደረጃታት ሓሊፉ ብዙሕ ስነ ጥበባዊ ስርሓት ኣበርኪትሉ ዘሎ እዋን ከይተረፈ ኣብ መኣዲ ትምህርቲ ኮፍ ክብል ኣይጽገምን። ከምቲ ብዙሕ ከይመልአ ዝመልአ እናመሰሎ ጥርሑ ዝነብር ባዶነት ኣይፈቱን። ከም ሰብ ኣብ ዘይተጸበኻዮ ደረጃ ወሪዱ ይጸንሓካ። እዚ ድማ ኪንዮቲ ናይ ድራማ ጥበብ ኣብ ሓቀኛ ምንባር ይርከብ ምህላው ኣንፈት ዝህብ እዩ። ካብቲ ዘይንስኻ መሲልካ እተበርክቶ ጥበብ ንላዕሊ ጥበብ ህይወት እዩ ዝብርሆ። ስለ ዝኾነ እዮም መሳርሕቱ ብጽቡቕ ዘልዕልዎም። ብመሰረቱ ከም ዳይሬክተርን ከም ሓላፍን ምስኦም ብዙሕ ግዜ ሰሪሐ እየ። ምስኡ ኣሉታ ኣለዎ ይብልን እየ። ግዜኡ ዘኽብር፣ ቀልጢፉ ዘጽንዕ፣ ኣብ ስርሑ ትጉህ ሰብ እዩ ዝብል ሽም እዩ ዘለኒ። ምናልባሽ ምስ ካልኦት ዘለዎ ግን ብዓብዩ ምሳይ ንበይኑ ክኸውን ኣይክእልን እዩ። ነቲ ናይ ከምኡ ነቲ ስራሕ ስለ ዝፈትዎን ስለ ዝደልዮን ተውህቦ ከዓ ስለ ዘለዎን ዝያዳ ሲሪየስ ሰብ እዩ። ኣብ ግዜ ኣብ ዲስፕሊን ዝብል ኣረኣእያ ዘለኒ። ጠባይ እውን ሕውስ እዩ፣ ሕውስ እዩ። እንታይ ማለት ኩሉ ግዜ ናይ ኮሜዲ ባህሪ ስለ ዘለዎ እና ሰሓቐ እናተጫረቐ ዝኸይድ ሰብ እዩ። ወላሂ ኣብ ስራሕ እዚ ብዙሕ የጋጥመካ እዩ። ዘስሕቕ ኣሎ፣ ዘሰክፍ ኣሎ፣ ገለገለ። ዘስሕቕ ሓንቲ ከዕልለካ። ኣብ ምድምሳስ ናይ ናደው እዝ ኢዮቤልዩ ገለ መደብ ነይሩ። ኣብ ማህሚመት እዩ ነይሩ። ሽዑ እቲ ናይ ሜክኣፕ ናትና ምሳና ኣይመፀን። ኣነ ቁሩብ ናይ ስእሊ ገለገለ ቁሩብ ስለ ዝፈታትን ሜክኣፕ ኣነ ክገብረሉ ከም ዘለኒ ንገረኒ። ነቲ ካራክተር ምሳይ ዘሎ እድሪስ ከማን ስሙ ዓርከዩ ሰብኣይ ዓብዩ ዝኸውን፣ ኣርቲፊሻል ጨጉሪ ቆሪፀ፣ ኮላ ገለ ወሲድና ኣልጊበሉ ተስሙ ቆሪፀ ከምዚ ኣርቲፊሻል ጨጉሪ ተማም ሰብኣይ ዓቢ ገይረዮ። ኣረጊት መሲሉ። እቲ ናቱ ጠባይ እቲ ካራክተር ርእሱ ነዝነዝ እዩ ዘብሎ፣ ከምዚ ዘብሎ። ምስ ደየብና ይጅመር መደብ። ብቐጥታ እዩ ኣብ ቴሌቪዥን ዝመሓላለፍ ነይሩ። ዲያሎግ እናተዛረብና ኩና ኣብቲ ላዕሊ፣ ኣብቲ ብቐጥታ እናሓለፈ ከሎስ፣ ከምዚ ክብል ከሎስ፣ ካብዚኣ ወዲቐን ጭሕሙ። ኣነ ተሰኪፈ፣ ፕሌይባክ እዩ፣ ኣይተዓጽፍን እየ ካብኡ። ድምፅኻ ተመሊኡ ዝኸደ እዩ ካብ ኣስመራ። በቃ እንታይ እሞ ክገብር? እዚ ድንን ኢለ። ድንን ምስ በልኩ ከዓኒ እተን ጭሕሙሲ ብኡ ፊልፊል ይብላ። ብታሕቲ። እንታይ መዓልቲ እዩ? ብቐጥታ ከዓኒ ከቢድ እዩ። ሓያል መዓልቲ ሕሊፈ ሽዑ። ክጥምቶ ከኣ ኣለኒ። እዚ ኣነ ተጋዳላይ ኮይነ ዝዋሳእ፣ ንሱ ዓቢ ሰብኣይ ኮይኑ ዝዋሳእ፣ እሂን ምሂን ንበሃል ኢና ገለ። ኣለና ኣይ ኮንታክት። ከባድ ታሽሚ ሕሊፈ ካብ ሰሓቕ፣ ኣይ ከይሰሓቁ፣ ምኽንያቱ ከባድ ተሰሓቕ እያ። ከምዚ ክብል ከሎ እናተቐምቀመ፣ እናተቐምቀመ ከምዚ እንተሪፈን፣ ከምዚ ናይ ድሙ ምሻል ከምዚ በቃ ዳሕራይ ክልቴና ኮይና ምስኡ ምሸት ድገም ስለ ዝኾነት መደብ እናሰሓቕና ርኢናያ ታሽሚ ማለት እዩ። ከምዚ ኣጋጢሙና ሓደ ግዜ ዝብለካ። ገለ ካብቶም ብቕዓት ስነ ጥበበኛ ዝገልጹ ንዝተዋህበካ ገጸ ባህሪ ብዝግባእ ምልባስ እዩ። ስነ ጥበበኛ ስዒድ ብርሃን ድማ ይላበሶ ጥራይ ዘይኮነ ጽባቐ ስለ ዝፈጥረሉ ብኣለይቲ ፊልምታት ተመራጺ ተዋሳኢ ይገብሮ። ኣብ ከተማ ከረን ዝዓበየ ከም ምዃኑ መጠን ሓያሎ ቋንቋታት እዩ ዝመልኽ። ስለ ዝኾነ ንባህሊ ዝተፈላለዩ ሕብረተሰብ ሃገርና ከም ከብዲ ኢዱ እዩ ዝፈልጦም። ከም ውጽኢት ድማ ናይ ዝተፈላለዩ ሕብረተሰብና ባህሊ ንምግላጽ ንብሄራትና ክላበሶም ንርእዮም። ብዙሕ ክሰርሕ ዝኽእል ሰብ ወይ ባህሪ ጠባይ ኮይኑ እዩ ተፈጢሩ ዘሎ። መብዛሕትኦም በዓል ስዒድ ሕጂ ነቲ ኩሉ ግዜ ተዋስኣይ ማለተይ፣ ተዋስኣይ ሲ፣ ከም ተዋስኦ ኣካል ዘይኮነ ክኣቱ ዘሎ፣ ነቲ ሒዝዎ ዘሎ ካራክተር ሲ ክላበሶ፣ ውሽጡ ክእትዎ፣ ገለ ከምኡታት ስለ ዝኾነ፣ ንሱ እውን ሓደ ካብቶም ዝያዳ ነቲ ዝተዋህቦ ጠባይ ወይ ዝወሃቦ ጠባይ ኣጸቢቑ ዝጽዕረሉ፣ ዝጽሕፈሉ፣ ዝደልየሉ፣ ተምሳላት ናቱ ዝደሊ ሰብ እዩ። ከም ጻዕረኛ እዩ። ኣብ ብቕዓቱ ተዋሳኣይ ኣብ ጆኬር ኮይኑ ክዋሳእ፣ ካብ መጠን ንላዕሊ ደምጽእ፣ መንእሰይ ኮይኑ ክዋሳእ፣ ኣቦ ኮይኑ ክዋሳእ፣ ኣብ ኩሉ እያ እዚኣ ፍልይቲ ክብሎ ስታይ ይገብርኒ። ልዕሊ ኩሉ ግን እቲ ዝሃብካዮ ገጽ ባህሪ ደምጻልካ ተዋሳኣይ የለን ኣብዚ ግዜ እዚ። ሓቂ ምዝራብ ሓይሽ ንፉዕ እዩ። ዋላ እቲ ዝሪኦ ኣብ ቴሌቪዥን ከም ሰበይ ኮይነ እየ ዝሪኦ። ዑስማን ክዋሳእ ከሎ፣ እቶም ካልኦት ካራክተርስ ኣብቲ ናዝማም ዘለዉ ገለ ይስሕቕ እየ ከም ስርዓት። ኣብ ገዛይ ኮይነ ቡና ሰተና ምስ ደቀይ፣ ምስ ሰበይተይ፣ ምስ ኣደይ። እቲ ናትካ? እቲ ናተይ ኣነ እውን ይስሕቀሉ እየ። እወ፣ እወ። ግድን እዩ። እወ፣ ማለትሲ፣ ዘስሕቕ ተኾይኑ ይስሕቀሉ እየ። ወይ፣ ከምዚኣ ክብላ ነይሩ ዝብሎ ከኣ ኣሎ ንሓንሳእ። ሕጂ ናጻ ኮይነ እየ ከም ዝርእዮ ማለት እየ። ንልምልማ ነዛ ፋታ ንልምልማ፣ ንልምልማ ነዛ ፋታ ንልምልማ። ንምሕረት ኣጨፍቕያ። يا محرز. سلت زيادة. أيوة. نعم أويلي. ስነ ጥበበኛ ስዒድ ብርሃን ኣብዛ ንሓያሎ ዓመታት እትቕጽል ዘላ እንዳ ዝማም ዘርእስታ እዋናዊት ድራማ ብዙሕ ኣበርክቶ እናገበረ እዩ ዝርከብ ዘሎ። ንጽባቐ ናይታ ድራማ ሓይሊ ብምውሳኽ ናይ ኮሜዲ ብቕዓቱ ዘርእየላ ዘሎ ድራማ እያ። ክንዮቲ ኣብ ቴሌቪዥን ዝረአ ዝተዋደደ ስራሕ እቲ ዘሕለፍዎ ስድራቤታዊ ህይወት ከም ዝዛየድ እዩ ድማ ዝገልጽ። ሕጂ እዚ ነቲ ሓሳብ ዘንቀሉ ባህላዊ ጉዳያት፣ ከምኡ ድማ ደረስትና መምህር ጣዕመ ኣረፋይነ፣ ኣርቲስት ሳሙኤል ኣልመደን ካልኦትን ከመስግኖም እደሊ። ረቂሖምኒ ኣብዚ ስራሕ ንኽሳተፍ። ኣይ ሆፕ እቲ ንሶም ዝደለይዎ ዑስማን እቲ በዓል ፉል ተላቢሰዮ ክኸውን ድማ ተስፋ እገብር። እንሻላ። እምበር ከም እንዳ ዝማም፣ ያኒ፣ ከም ስድራ ቤት ኮይና ኢና ኩላትና። 4 ዓመት ቀሊል ኣይኮነን። እዋ፣ እዋ። ኣብ ሰሙን ክልተ ግዜ ኢና ንራኸብ። ትሬን ኣለና፣ እቲ ንስእለሉ መዓልቲ ከኣ ኣሎ። ሕጂ ናይ ብሓቂ ስድራ ኮይና ኢና። ናይ ብሓቂ ጥዑማት ሰባት እዮም ኣብኡ ዘለዉ። ካብ ንእሽተይ ክሳብ ዓቢ ዘሎ ማለት እየ። ኣብ ዝኾነ ዋላ ኣብ ካልእ ስራሕ እንሰርሖ፣ እዋ። ከምዚኣ ሰሪሐ ኣለኹ። ተርእዮም፣ ከምዚ ርእይቶ ቡኻ ዝሰርሕዎ ምጹልካ ርእይቶ ትቦም። ካልእ ዘዕብየካ ዓይነት ፊልምታት ናይ ውሽጢ ሃገር ይኹን ናይ ደገ፣ ትሰጋገር ኢኻ ሸርኢት ጌርካ ንዕቤት ማለት እዩ። እዋ፣ እዋ። ከምዚ ጽቡቕ ታሽሙ ኣለና ናይ ብሓቂ ጥዑማት ፋሚሊ እዮም። ሓደ ዓርክና ነይሩ ብሱዳን፣ ያ ጀማዓት ኣልኬር፣ ኣቡኡ ኩሉ ግዜ ምስ ዓበኻ ዶክተር ኢኻ ትኾነለይ ይብሎ ነይሩ። እቲ ወዲ እንዳ ኣዝማዱ ምብጻሕ ፈትዩ ኣይነበረን። መላኪን ኣዝማዱ ምስ ዝሓሙ ኣብ ሆስፒታል በጽሖም ነይሩ። يا عمنا مالك يا أخي، እንታይ ትኸውን ኣለኻ ኣመና يا أخي؟ أولا ደሞዝ ወሰኸና እንተበልናካ፣ ያነ ጌጋ ኣይኮነን መስለና ዓምና። ብጻዕዳ ኢድና ገዲፍና ሽዋያ ብጸሊም ኢድና ንሰርሕ ኣለና يا عمو። مالك يا عم يا أخي؟ ከምዚታት ገንዘብ የለን፣ ገንዘብ የለን። يا عمنا حتى እዚኣ ሓንቲ ናይ ዑስማን እያ። أنا حبيت أختك حميدة. يا ود الحلال، تروح ولا ما تروح؟ ها؟ ደርፊ ስነ ጥበበኛ ዮናስ ምሕረትኣብ ማይናስ ሓሚዳ ሓንቲ ካብተን ኪንዮ ሃገርናን ኣፍሪቃን ብደረጃ ዓለም ልዑል ተቐባልነት ዝረኸበትን ዝበለጸት ባህላዊት ሙዚቃ ኣፍሪማ 2021 ዝኾነትን ፍልጥቲ ደርፊ እያ። ስነ ጥበበኛ ስዒድ ብርሃን ድማ ኣብዛ ስራሕ ቀሊል ዘይበሃል ኣበርክቶ እዩ ነይርዎ። ቀዳማይ ነገር ማይናስ ስለቲ ፍሉይ ኩርናዕ ብምምራጹ ከመስግኖ ደሊ። ኣብዛ ፍልይቲ ስራሕ ከኣኒ ምስኡ ኣብቲ ጉጅለ ኮይነ ክዋሳእ ንዓይ ብምርኩሑ ከኣኒ ከመስግኖ ደሊ ማለት እዩ። ጽቡቕ ታሽሙ ተቐባልነት ዝረኸበት እያ ኣብ ኣፍሪማ ሙዚክ ትራዲሽናል ኣብቲ ካታጎሪ ኣብኡ ዝተዓወተት ስራሕ እያ። ማለትሲ፣ ጽቡቕ ገሊጽዋ እዩ። ማይናስ፣ እዋ፣ እዋ፣ ናይ ብሓቂ ጽብቕቲ እያ። እንታይ ኢኻ ትብላ ውሕጅ? ኣነ ማይናስ ታሽ መጺኡስ፣ ንሓፍተይ ይፈትዋ እዩ። ኣፍቃሪ ከኣ ልቢ የብሉን። እዋ፣ እዋ። ሓፍትኻ ፈትያ ኣለኹ። ዋ፣ ኣንታ ረሓቕ። ኖ፣ ኖ፣ ፈትያ ኣለኹ። ብቕድሚ ትማል ተሓጽያ። ወዲ እሞኣ ሓጺዋ እዩ። ያ፣ ክንደይ ትበሃል ኣለኻ? የስሕባት እያ፣ ሽሞት እያ፣ ሴፍ። ካልኣይ ስሕባ ይሃድሙ። ዳሕራይ ድሕሪ ክንደይ ከኣ ይብል ይደርፍ ገለ ነይሩ፣ ንሓሳ ከኣ ቀልቀል ገለ መጽእ ገለ፣ ኣነ ጸንሖ ገለ። ኣብ መወዳእታ ከኣ ምስ ረበሸና፣ ጦቕ ምስ ኣበለና ከኣኒ፣ ንኽስንብት ከላስ፣ ከምቲ ዝረኣኻዮ፣ እዚኣ ጓል ኢላ ንህቦ፣ ዳሕራይ ይስንብት፣ ከላስ ካብ ባህሪኡ ይኸይድ፣ ከምዚኣ። ኣይ ሆፕ ካልኣይ ክፋል ክገብረላ ኢሉ ነይሩ ማይናስ፣ እንሻኣላህ። ካብኣ ትበልጽ ስራሕ ሒዙ ክመጽእ እንሻኣላህ ናይ ኩላትና ትምኒት እዩ። ሓሚዳ ክትስራሕ ከላ እቲ ንዓይ ዘስሐቐኒ ማለት እዩ። ነይሮም ካብ ብሄረ ራሻይዳ ምሳና፣ እሶም እዮም ዝኣልዩና ነይሮም ኣብቲ ስራሕ። እሱ ዝኾነ ክዛረብ ከሎ እሶም ስለ ዝሰምዑ፣ "ኖ፣ ኖ፣ ከምዚኣ ኣይትበሃልን እያ፣ ከምዚኣ ቀይራ" ብልዎ። ጸኒሑ ገለ ገብር፣ "ኖ፣ ኖ፣ ከምዚኣ ኣይትበሃልን እያ፣ ከምዚኣ ቀይራ" እንዳበሉ ክኣልይዎ ከለዉ ኣነ ይዝክር፣ ሰሓቕ እየ ዝመውት ኣብኡ። ዝያዳ እሶም እዮም፣ ኣስሪሖምኻ፣ እሶም እዮም ኣልዮምኻ እምበር ንሕናስ ኣይኣለናካን ገለ ንበሃል ነርና ማለት እዩ። ዋላ እኳ ብዙሕ ኣይኹን፣ ኣብ ገለ ስነ ጥበባዊ ስርሓት ከም ኣላይ፣ ኣብ ገለ ድማ ከም ተሓጋጋዚ ኣላይ ኮይኑ ሰሪሑ እዩ። እዚ ኣብዚ ቀረባ እዋን ዘጥረዮ ብቕዓቱ ውጽኢት ናይቲ ኣብ ስነ ጥበብ ዘርእዮ ዘሎ ዕቤቱን ክቱር ናይ ትምህርቲ ባህጉን እዩ። ድሮ እውን ውሑዳት ናይ ደርፍታት ቪድዮ ክሊፕ ኣልዩ ይርከብ። ኣብ ገሊኡ ከም ኣላይ፣ ኣብ ገሊኡ ድማ ከም ተዋሳኢ ኮይኑ ኣብ ዕዉት ጉዕዞ እዩ ዘሎ። እዚ ድማ መጻኢ ናይዚ ውፉይ ስነ ጥበበኛ ዘተንብህ እዩ። ስዒድ ክእለቱ ሲ ፍሉይ እዩ። ከመይ መሲልካ ፍሉይ ዝገብሮ? ኣብ ቋንቋ ትግረ፣ ብቋንቋ ትግረ ብዝዋስኦም ተዋስኦታት ንፈልጦ ኢና። እንደገና ኣብ ትግርኛ እውን ብዙሕ ፍርያት ኣፍርዩ ኣሎ። ንባዕላ ኣብዛ እንዳ ዝማም ሲ ዓቢ ተራ ኣለዎ። ነዊሕ ዓመት ሲ ኣብቲ ዝሰርሖ ስራሕ ኩሉ ሰብ ይፈልጦ እዩ፣ ብቕዓቱ ማለት እዩ። ኣብዚ ቀረባ ግዜ ከኣ ኣብ ናይ ቪድዮ ክሊፕ ዳይሬክቲንግ እውን እነጥፍ ኣሎ። ስለዚ ሲ ነቲ ኣርት ጽቡቕ ገይሩ ሒዝዎ ኣሎ። ኣብቲ ጥበብ ጽቡቕ ገይሩ እዩ ዝሕምብስ ዘሎ ማለት እዩ። ነዚ ሓጎስን ሓዘንን ዘጠቓልል ህይወቱ ብሰሓቑን ዘጸናንዑ ቃላቱን ብዝግባእ ኣብ ምስሳዩ ይርከብ። ዝተሸገረ ምስ ዝረክብ ምስኡ ይደንን፣ ዝኽእሎ ክሕግዝ ድማ ብዓቕሙ ይጽዕር። ነገር ምንባር ኮይኑ ንዝጸምለወ ገጽ ፍሽኽ ከብል ኩሉ ግዜ ብውሽጡ ይሓስብ። ኣብ ባይታ ከውርዶ ድማ ብዝከኣሎ ይገብር። ኣውደ ኣመቱ ሰናይ እናገበረ ከሕልፎ ወትሩ ኣብ ልቡ እዩ። ከም ሰብ ኩሉ ግዜ እኳ ኣይግበሮ፣ ገለ መዓልታትስ ርኢናዮ ኣሎና። ክንገረሉ ስለ ዝደለየ ወይ ንሱ ስለ ዝበሃገ ዘይኮነስ፣ ኣብነት ምእንቲ ክኸውን ካባና እዩ ዝምንጋር። ነቲ ፈጣሪ ዝዓደሎ ፍሽኽታ ሰባት ናይ ምምላስ ክእለቱ ኣብቶም ናይ ብሓቂ እዚ ነገር ዝሓረሞም እዩ ዝጎየሉ። ስለ ዝኾነ እዩ ኣካል መደብና ክኸውን ተመሪጹ። ስማዕ፣ ተንዚም እንተ ተወጅህ ይኮኒ ቃኑን ሄ بديل السلطات. يلا تبقش تزي. أصدق حكيم نتركب. እወ፣ ኩሉ ግዜ እቲ ስራሕ ናይ ጥበብሲ፣ ወይ ዋላ ዳይሬክተር ንበሎ፣ ድርሰት ንበሎ፣ ምውሳእ ንበሎ፣ ምንባብ ይደሊ እዩ፣ መጽናዕቲ ይደሊ እዩ፣ ምሕታት ይደሊ እዩ፣ ምጽዓር ይደሊ እዩ። ስለዚ ኣብዚ ሸነኽ እዚ ኩሉ ግዜ ንስኻ ዳይሬክቲንግ ክትገብር ከለኻስ ኣብ ክስታይ ኣይኮንካን ተወኪስካ፣ ሓደ ዓቢ ተወኪስካ ኣብ ውሽጢ ዳይሬክቲንግ ኣይኮንካን እንታይ ሽሙ ትገብር፣ ርእስኻ ቀዲምካ ክትክዝነሉ ኣለካ። ስለዚ መጽናዕቲ ክገብር፣ መጽሓፍቲ ከንብብ፣ ዝኾነ ኮርሳት ናይ ሎሚ ኣብ ሶፍት ኮፒ ናብ ኢንተርኔት ስለ ዘሎ ከምኡ ዓይነት ገይሩ ከማዕብሎ ዝያዳ ይምዕዶ ማለት እዩ። ብሓድሽ ፊልም፣ ብሓድሽ ድርሰት፣ ብሓድሽ ተዋስኦ ቦለኽ ኢሉ ክወጽእ ተስፋ ገብር። ኣነ ዕምርን ጥዕናን ሂብዎ ንኹላህና ዕሙመን፣ እቲ ዘለዎ ባህርኻ ክቕጽሎ ከይቀየረ ብዛ ዘላ ባህሪሲ ክቕጽል ስኒን ኣላ ይምነየሎ ኣነ ክነግረካ። ማለትሲ ከይቀየረ ከምዚ ዘለዎ ባህሪ ገጽ ባህርኻ እዩ፣ ባህርኻ እዩ ኩሉ ግዜ ንሰብ ደፍትወካ፣ ምስ ሰብ ደሰማምዓካ፣ ምስ ክስቶስ ሰብ እዩ ዘፍቅር፣ ክስቶስ ኣኽብሮት ናይ ሰብ ኣለዎ ክትብል ከለኻሲ ምስ ፈለጥካዮ እዩ እምበር ዓለባቡላ ኣይትዛረብን ኢኻ። ስዒድ ከኣ ካብ 2006 ስጋብ እዛ ሰዓት እዚኣ ብሓንሳብ ኣለና ንሱ። ፍርቀት ዓቦት ጸኒሕናዮ፣ ስቲል ምሳና ኣሎ። እዚ ባህሪ እዚ ሒዝዎ ዘሎ ክቕጽሎ ደሊ። ኣብ ስነ ጥበብ ከኣ ካብዚ ንላዕሊ ማዕቢሉ ወሲኹ ትምህርትን ናይ ዳይሬክተር ይኹን ናይ ድርሰት ይኹን ወሲኹ ንኽምዕብል ኣብ ሓዳሽ ዓመት ክመጸና ተስፋ ገብር። ኣነ እዚኣ ካብ ተሰነይ ኣምጻእኽዋን እያ፣ እንታይ ትኾኑ ኣለኹም ያኸ? እዚኣ ንሓደ ቆልዓ ህይወቱ ዝቐየረት እያ። ፈቃር ሰብ ምምስጋን እዩ ዝፈቱ። ንጸራፊኡ ከይተረፈ ትዕግስቲ ስለ ዝመሃርካኒ ብምባል የመስግን። ብርግጽ እውን ንሱ እዩ እቲ ሓቂ። እቲ ኣይሕግዝን ብምባል ጸጋኻ ክትፍትሽ ናጽነት ዝህበካ ክምስገን ይግብኦ። ምኽንያቱ ሓገዝ ከይሓተትካ በይንኻ ምጉዓዝ ስለ ዘላምደካ። ርእስኻ ክትክእል ዘኽእል ዓቢ ዕድል ምዃኑ ድማ እቲ ካልእ ጽባቐ እዩ። ስለ ዝኾነ እዩ ድማ ስነ ጥበበኛ ስዒድ ብርሃን ንኹሎም ኣብ ህይወቱ ዓቢ ኣበርክቶ ዘለዎም ኣመስጊኑ ዝነበረ። ጉጅለ ባህሊ ዓቦት ብልቢ ከመስግኖም እደሊ። ፈለማ ተቐቢሎም ኣብዚ ደረጃ ንኽበጽሕ እቲ ባይታ ዝኸፈቱለይ ንሶም እዮም። ስዒበ ብዙሓት ሰባት እዮም ንዓይ ዝሕግዙኒ። ኣብ ውሽጢ ዘለዉ፣ ኣብ ደገ ዘለዉ ኣዕሩኽተይ፣ መተዓብይተይ፣ ዘይፈልጦም ከኣ ኣለዉ። ደቂ ሃገርና ኣብ ደገ ዘለዉ ብቴሌፎን ደዊሎም ዝተፈላለየ ምትዕባብ ገብሩልካ። ነደይ ወላዲተይ፣ ምኽንያቱ ሞዴል ናተይ ኣደይ እያ። ካብኣ ዝወረስክዎ ነገር እንድሕር ሃልዩ፣ ዘይምሕላል፣ ኢድካ ዘይምሃብ፣ ምጽዓር ዝብል ትስፉው ኮይንካ ምንባር ካብ ኣደይ ዝወረስክዎ እዩ። በዚ ኣጋጣሚ እዚ ከመስግና ደሊ። ሓደ ወደይ እዋ፣ ኡፍ ኡፍ ኢላ ዓብያትኒ። ሕጂ፣ እንታይ ግዲ? ኩሉ ኣሕዋት ያ፣ እዋ። እዋ። ሕጂ ጽቡቕ ነገሩ እቲ ናብራ፣ ትምህርቲ እዩ ንባዕሉ። ኣብ ኣዲ ሓሸል ጥዑም ናብራ እየ ሓሊፈ። ኣዲ ሓሸል ከምዚ ሕጂ ማስተር ፕላን ኮይኑ ጽቡቕ ተሽሚ ዘሎ። ማስተር ፕላን ከይኮነ እንከሎ ቅድም ኣብቲ ሰዓታት ጥዑም ህይወት ነይሩ ብኡ። ኣብቲ ፍቕሪ ማለት እየ። ጽቡቕ ህይወት ሕሊፈ። ሓደ ምዃነይሲ ፈልጥ ኣይነበርኩን። ኣበይ ፈሊጠ ሓደ ምዃነይሲ? ኣብቲ ኦርኒክ ክምልእ ከለኹ እየ ዝፈልጦ። እምበር ኣልሓምዱልላሂ ንስኻ ሓወይ ኢኻ፣ ኩላ ኣሕዋተይ እዮም። እዋ። ዘመስግኖም ሰባት፣ ያኒ፣ መሳርሕተይ ኣብ ናዝማም ዘለዉ ብምልኦም፣ መናጀር፣ ደረስቲ፣ ዳይሬክተራት፣ ካሜራማን፣ ተዋሳእቲ፣ ጉጅለ ባህሊ ዓቦት ከኣ ብፍሉይ ከመስግኖም እደሊ።